በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሰማያት ትነብር ኣቦና ስምካ ይቀደስ፣ መንግሥትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ'ውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና፣ ካብ ክፉእ ኣድሕነና እምበር ኣብ ፈተነ ኣይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ንብለኪ። ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ሰላም ንብለኪ። ንስኺ ካብ ኩለን ኣንስቲ ብርኽቲ ኢኺ። ፍረ ከርስኺ ኢየሱስ ክርስቶስ ኣምላኸ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ምንቲ ክሰረየልና ናብ ፍቕሪ ወድኺ ኢየሱስ ክርስቶስ ምእንተና ምሕረት ለምንልና። አሜን አሜን አሜን። ሰላም እግዚአብሔር ምስ ኩልኻትኩም ይኹን። ናይ ሎማዓንቲ ኣርእስቲ ትምህርትና ካብ ካልኣይ ጢሞቴዎስ ምዕራፍ 4 ፍቕዲ 3 እዩ። ተቐዳመይቲ ቪድዮ ዘእተኽዋ እቲኣ ጠቕሲ ሒዘልኩም ክመጽእ የለኩም ነይረ እሞ እንሆ እቲኣ ጠቕሲ እዚኣ እያ። ካልኣይ ጢሞቴዎስ ምዕራፍ 4 ፍቕዲ 3 ከመይ ኣእዛኖም ኣሳሒዎም ደኣ ነቲ ክሰምዕዎ ዝትምነዩ ነገር ዝነግርዎም መምህራን ክእክቡ እምበር ነቲ ሓቂ ዝኾነ ትምህርቲ ዘይሰምዕሉ ዘመን ክመጽእ እዩ ይብል። እዚ ቅዱስ ጳውሎስ ንወዱ ጢሞቴዎስ ዝጸሓፎ ቃል እዩ። መሊሰ ክደግሞ እየ። ከመይ ኣእዛኖም ኣሳሒዎም ደኣ ነቲ ክሰምዕዎ ዝትምነዩ ነገር ዝነግርዎም መምህራን ክእክቡ እምበር ነቲ ሓቂ ዝኾነ ትምህርቲ ዘይሰምዕሉ ዘመን ክመጽእ እዩ ይብል። እዚ ድማ እንታይ ዝብል ዘሎ ተቓል ንጹር እዩ፣ ግና ብዝያዳ ከክንዲ ነቲ ሓቂ ብሂጎም ነቲ ሓቂ ደልዮም ደድሕሪ ሓቂ ወይ ድማ ቃል ሓቂ ዝነግሮም ሰባት ቃል ሓቂ ዝነግርዎም መምህራን ከክንዲ ከየናድዩ እቲ ንሶም ክሰምዕዎ ዝደልዩ ንዕኡ ዝነግርዎም እቲ ንሶም ክሰምዕዎ ዝደልዩ ትምህርቲ ንዕኡ ክምህርዎም ከምዚኦም ዓይነት መምህራን የናድዩ ይብል። ስለዚ እዚ እንተ ሓደገኛ ቃል እዩ፣ ኣዝዩ ሓደገኛ ቃል እዩ። ስለምንታይ ኩሉ ሰብ ቃል እግዚአብሔር ስለምንታይ ቃል እግዚአብሔር ሰምዕ? ስለምንታይ ቃል እግዚአብሔር ሰምዒ? እስከዚኣ እሞ መጀመርታ ንሕተታ ነፍስና ካልእ ትምህርቲ እንተኮይኑ ካልእ ትምህርቲ እዩ፣ ብዛዕባ ኣይንዛረብን ማለት እዩ። እዚ ግን ብዛዕባ እግዚአብሔር ኢና ንዛረብ ዘለና፣ ብዛዕባ ቃል እግዚአብሔር ኣምላኽ ሕራይ። ንቃል እግዚአብሔር ኣምላኽ ክሰምዕ ክጅምር ከለኻሲ ቃል እግዚአብሔር ኣምላኽ ክሰምዕ ደይኮንካን ብሂካ ማለት እዩ። ወይስ ከም ምስማዕ ጥራይኻ ነቲኦም ቃል ኣምላኽ ዝምህሩ ከም ምስማዕ ጥራይኻ ትሰምዖ ማለት እዩ። ማለሲ ብዕላማ ደይኮንካ እንትሰምዖ። ኣነ ንሓደ መምህር ወይ ንሓደ ቃል እግዚአብሔር ዝምህር ክሰምዖ ስለዘለኹ ጥራይ ደ ዝሰምዕ ወይስ ብሓቂ ወሲነ እቲ ዝሰምዖ ህይወት ክህበኒ ኢለየ ክሰምዖ ዝደሊ ማለት እዩ። ቃል ኣምላኽ ደልየ ቃል ኣምላኽ ብሂገ ነቲ ቃል ክነብሮ ምእንቲ ህይወት ክረክብ ምእንቲ ምሕረት ክረክብ ካብ እግዚአብሔር ኣምላኽ ንኣምላኸይ ክቆርቦ ብምድላየ ደ ነቲ ቃል እግዚአብሔር ኣምላኽ ክሰምዖ ዝደሊ ዘለኹ ወይስ ቃል ቲሚለ ከም ኩሉ ቃል ክሰምዕ ጥራየ ዝደሊ ማለት እዩ። እምበኣር እንድሕር ብሓቂ ንህይወት ክኾነካ ቃል ትደሊ እንድሕር ኮንካ መጽሓፍ ቅዱስ ንጹር እዩ። እቲ ሽግር ሎሚ መጽሓፍ ቅዱስ ከየንበብና ንዝኾነ መምህር ክንሰምዕ ከለና ዋላ ጥፍኣት ይምሃረና ትሚልና ኢና ንቕበሎ ዋላ ቃል እግዚአብሔር ዘፍርስ። ስለምንታይ ኣይንብቦን ኣለና ተቓልያ? መጀመርታ ተቓል ዝብለካ አንብቦ፣ ተቓል ኣምላኽ ዝብለና ነንብቦ ማለት እዩ። መጀመርታ ቀዳማይ ስጉምቲ መጽሓፍ ቅዱስ እሞ ነንብብ። ሎሚ ኣብ ትርጓሜ ተጋራጪው ዝርበሽ ሰብ ኣይኮነን። ሎሚ ገጽ ንገጽ እግዚአብሔር ኣምላኽ የማን ኪድ ክብለካ ከሎ እቲ ካልእ ግን ጸጋም ኪድ ዝብለካ እዩ። እግዚአብሔር ኣምላኽ ናይ ብርሃን ኣምላኽ ንብርሃን
زمرح برهان كلبسنا خدل خلو اتخاء ጸልማት ዘልብሰና ቃል አምላክ ዘፍርስ መንገዲ መርሐካ ማለት ሎሚ ክሳዕ ክንዲና ወዲቅና ዘለና ማለት ያ ቤተክርስቲያን ወዲቃቶ ዘላ አምርመራ አይኮነን አምርመራ አንተ አቲኻ ደአሞ አዕሚልካ ማለት እኮ እስከ ዋላ ሰሓት አብ ትርጉም እስከ ሰሓት አብ ጉና አይኮናን ዘለና ማለት ገጽ ብገጹ ልክዕ እግዚአብሔር ዝግበሮ ይብልና ንሕና ድማ እት ካል እንገብር አንጻሩ እንገብር ማለት ስለዚህ ቃል አምላክ ንፈልጦ እንድሕር ኮይና መጀመርታ እቲ ዝዛረበና ዘሎ ሰብ ድማ ካብ ቃል አምላክ ዲ ተበጊሱ ዝምህር ዘሎ አይኮነን ክንፈልጥ ንኽእል ማለት ስለዚህ በአር እንድሕር ቃል አምላክ ደልየ ኮይና አነ بحق قال أملاك سمع دليل أنت خوينا قدمي قال أملاك مسمعيون أنت يا خجبر زقباني ناي من باب صقان دحر هيبن اللوك زافير اتقالوا خنبب علني ما جمرتها مالتي ما جمرتها سقمتي قالوا خنبب علني كاب قالوا إخا ما جمرتها اكزافير أملاك سقمتو ونكسقما كان تخوينو نبينا خاقل ليلكا نتما صحاف اكزافير أملاك تنبوبو خلا خايب نتقالوا تنبوبو خلا خايب قالوا انتاي كم زبل كتردع كلا خايب بقالوا غيرو دما بت تنبوبو غيرو دما اكزافير أملاك يمرحكاي بو غيرو دما نت عمرها بني علامات حساسه ملئ زلو كحدثو يقل اغزابير املاح حدش سغمتي منفساو سغمتي كم تسغم يغبركاي بتقال تنبوبو زلخا مالتي كالاي دما اتقال اغزابير تسمعو زلخا خبت قدميخا زلو قال اغزابير زنغر سب مسي تنبوبو زلخا زخيد اي كيدنون كتمم تقل مالتي اتخلو ابت كريستيان زغبر سنه مغبار كتريو خلخا كم تنسخا زنبب كاي قال اغزابير دي ايكوننون كتفلت تخيل مالتي اتقال املاك انتاي بلكا كم زلو انت زي تفلت كوين كاون ولا نتزغبر زلو جيغاتاتون كتري اي تخيل وي تسمعوا زلها قالون قنعي جيغا يون كتبللو ممزني يبلكان يبلكان ممزني مالتي قال املاك اكو ممزني ناي مستيات نايو انا نبعلي هيوتي كريا ابي كم زلا هيوتي كريا انت خوينكو اتقال اغزابير املاك كنبب زلني مصحف قدوس كنبب بالني مجمرتا مالتي مصحف قدوس مسنببكو نسو مرح هيوتي كوينو اغزابير املاك منفس اغزابير اب هيوتي بتزنببو قال كمرحني يجمر سلازي اتقال املاك من باب مجمرتا سغمتي ود سب سغمو ام منفساوي هيوت وي زغبرو ነገር እንደحر حالي እሱ ማለት بزعبا خناتاتنا كمين نخيد علينا بزعبا خناتات بتخرسيان كمي تخيد الله بز قال እግዚአብሔር املاك እንዳ ተወከስና ክንሪየና ማለት ክሳብ ክንድምንታይ ውድቀት ወዲቅና ከም ዘለና እንደحر ምርአያ ሰን ጨኒቅና ኮይኑ አቀዲምና ክንሪየና ማለት اتحتوغن كملس قدني انت تسمعني زلها انت تسمعني زلها خبرتي اغزابير املاك قالوا سلمنتاينا نسمع ازي اولعكم ما زلخو زي تسمعوا زلخم قال زي سلمنتاي كم اسمع عليكم سمعوا زلخم سلمنتايكم نتقال تدليو مالتي حق دلينا دايكونا هيوت كركب دايكونا ويس ايكونا ويس غيزه اخول غيزه سلازلنا كاف سراح وصاي سلازخنا دينا نسمعو زلنا اي مسلنن انبار صنيلنا نسمعو كاف هلنا ني بحق نتقال هيوتنا دلينا نسمع زلنا مالتي قال املاك سي انتاي كون يبلني سلازي نتحقي قالينا دلينا نسمع زغبانا مالتي قال املاك سمع كله كم مروخات نفلطم دينا مروخات تايغبرو مروخكم مروخ اتحساسباي اصقيعه باغتاتاي دلاتاتي اصقيعه اتي እግዚአብሔር املاك ዝብለኒ ዘሎ አው የተኩር ይሰምዕ እቲ ቃል املاك ዝመጻኒ ዘሎ አንጻርትና ባግታታይ እንዲለታታይ ዝኸይድ እንተ ኮይኑ ነቲ ባግታታይ ድለታታይ እንታይ ዝገብሮ ኩጉዞይ ከዓፍሰ ትምበል ይኽብሎ ዘለኒ ትምበል او نفسي قال املاك طراي سمعي طراي يخبل زلن مالتي مغنياتي هيوتي خدلي خيا اتحس كاي زلخا باغتاتن ديليتاتن سمعيتاتن كله مسق سمعو زلخا قال املاك زغراጭ انت خوينو كغحف طراي زلو مالتي
ንነፍስኻ ከዓ ከምኡ ንክትገብር ንነፍስኻ ክትቀጥቀጥ ይጽናሐለይ እዚ ክትብላ ግድን እዩ ማለት እዩ ስለምንታይ ህይወት ደሊኻ ኢኻ ያ ቃል ደሊኻ ኢኻ ንኣምላክ ክትሰምዕ ደሊኻ ደይኮንካ እቲ ቃል እግዚኣብሔር ትሰምዖ ዘለኻ ካብ ኣምላክ ክትሰምዕ እንድሕር ደሊኻ ሓቂ ደሊኻ ኣለኻ ማለት እዩ ክልተ ሓቂ ድማ መጽሓፍ ቅዱስ ኣይነገረናና ሓንቲ ሓቂ መገድን ሓቅን ህይወትን ኣነ ይብል ክርስቶስ ብዘይካ ክርስቶስ ካልእ መንገዲ የለን ካልእ ሓቂ የለን እቲ ክትለብሶ ዘለካ ህይወት ድማ ክርስቶስ እዩ ክትቅበሎ ዘለካ ሓቂ ክርስቶስ እዩ ክትከዶ ዘለካ መገዲ ሓቂ ክርስቶስ እዩ ንክርስቶስ ደሊኻ እንተ ኮይንካ ንሓቂ ደሊኻ እንተ ኮይንካ ኣብ ኣጽና ናተይ ባህግታተይ ናተይ ድሌታተይ ክጽጋዕ ጥራይ እዩ ዘለዎ ኣምላኽ እንታይ ክብለኒ ደልዩ እንድሕር ኢለ በቃ ኣምላኽ ዝብሎ ጥራይ ክስምዕ ዘለኒ ማለት እዩ ንነፍሰይ ክቅጥቅጣ ጥራይ እዩ ነፍሰይ ክቅጥቅ ትንበሊ ኣፍ ክዕፀው ጥራይ ክብል ዘለኒ ንስኺ ኮንክን ህይወት ተውብኒ ንስኺ ኮንክን ነፍስ መንገደይ ክትመርሕኒ መራሒ ኣለዋ ነፍሰይ ስለዚህ እምበኣር እቲ ቃል ኣምላኽ ክንሰምዖ ካብ ዘለና ህይወት ካብ ዘለና ሓቂ ከዓ ሓንቲ ካብ ኮነት ክልተ ሓቂ ከም ዘየለ ሰለስተ ሓቂ ከም ዘየለ ካብ ፈለጥና እምበኣር ኣምላኽ ክዛረበና ከሎ ውሽጥና ክቅጥቅጠናን ክሃርመናን ከም ዝኾነ ኣንጻር እቲ ባህግታትና ቃል ካብ ኣምላኽ ክመፀና ከም ዝኾነ ፈሊጥና ክንዳሎ እዩ ዘለና ምክንያቱ ለቢስናዮ ዘለና ባህሪ ዓለወኛ ባህሪ ካብ ኮነ ለቢስናዮ ዘለና ሓቂ ይኮናን ለቢስና ዘለና ደቂ ሰባት ኣዳም ቅድሚ ሓጢያት ሓብ ሓቂ እዩ ብጸጋ እግዚአብሔር ተኸቢቡ ነይሩ ሓቂ ህይወት እዩ ነይሩዎ እሱ ምስ ፈረሰ ቃል ኣምላኽ ምስ ፈረሰ ዝወልድዎ ኩሎም ዝወለዶም ኩሉ ሰብ ዘበለ እንታይ ኮይኑ ማለት እዩ ሓቂ ርሒቃ ካልእ ባህሪ ለቢሱ ናይ ዘይ እግዚአብሔር ባህሪ እዩ ለቢሱ ስለዚህ እምበኣር እግዚአብሔር ቲ ሓቂ ቃሉ ክሰድድ ከሎ ኩሉ ግዜ ምስ ውሽጥና ክጋራጮ ግድን እዩ እዚ ነዚ ድልዋት ኢና ክንከውን ዘለና ሓቂ ሰሚዓ ነፍሰይ ክትሕጎሰላ ትኽእል ሰዓት ብጸጋ እግዚአብሔር ክብ ምስ በልኩ ጥራይ እዩ ኣብ መጀመርታ ግን ነፍሰይ ክትቅጥቀጥ ጥራይ ዘለዋ በቲ ሓቂ ቃል እግዚአብሔር ኣምላኽ ምክንያቱ ካብ ሓቂ ርሒቃ ስለ ዘላ እዚኣ ነፍሲ እቲ ሓቂ ክትሰምዕ ከላ ይሕምማ እዩ ክሕመካ ከሎ ትፍወስ ከም ዘለኻ ግን ፍለጥ ትፍወስ ከም ዘለኻ ፍለጥ ስለዚ እቲ ኣነ ክሰምዖ ዘሊ ቃል ኣይኮንኩን ንዕኡ ዝህቡኒ መምሃራን ኣይኮንኩን ዝናዲ ንመን ንእግዚአብሔር ኣምላኽ ዝፈርህ መን ሓቂ ቃል ኣምላኽ ዝምህር ኢለ ሓቂ ቃል ኣምላኽ ደልየ ዝኸይድ እንተኾነ እውን ምሳይ ኣሎ እቲ ቃል ኣምላኽ እዚ ምሳይ ኣሎ ከምብቦ ይግባእኒ ማለት እዩ ካብዚ ዝዓቢ የለን እቲ ሓቂ ዝበሃል ሒዘዮ ደቂሰ ኣለኹ ኮብ ዓራተይ ካብ ኣብ መተርኣሰይ ገይረዮ ዝድቅስ የንብቦ ንምንታይ ዲ ምሳይ ዘሎ ሓቂ ሕምም እያ ክትሕመና ከላ ግን ሓቂ ለቢስና ስለ ዘየለና ጥራይ ንክርስቶስ ዝለበሰ ሓቂ ክሰምዕ ከሎ ነፍሱ ትሰራሰር እምበር ኣይትጉህን እያ ምክንያቱ ነቲ ሓቂ ለቢስዎ ስለ ዝኾነ ዋላ ብሓጢያቱ ክቅጥቀጥ ከሎ ነፍሱ ትሕጎስ እያ ምክንያቱ ህይወት ትረክብ ከም ዘላ ይፈልጥ እዩ ካብ ሓቂ ርሒቁ ዝፀንሐ ሰብ ሓቂ ክትመፅእ ከላ ግን ከባድ እያ ኩሉ ግዜ ንክትቅበላ እውን ከቢድ እዩ ኣብ ቅድሚ እግዚአብሔር ልዕል ኢላ ክትከይድ ፀንሐት ነፍሲ ሓቂ ክመፃ ከሎ ትሕት ምባል የሸግራ እዩ ምክንያቱ ካብ ሓቂ ርሒቃ ስለ ዝፀንሐት ማለት እዩ እምበኣርከስ ቃል ኣምላኽ ክሰምዕ ከለኹ ሓቂ ደልየ ድየ ጽቡቕ
ናይ ሎሚ ኣርእስቲ ብዛዕባ ሓቂ ሓቂ እያ ብዘይካ ሓንቲ ሓቂ እግዚአብሔር ይሃበና ንሱ ድማ ክርስቶስ እዩ ካብ ክርስቶስ ዝወፅእ ዘበለ ናይ ክርስቶስ ዘበለ ቃል ክርስቶስ ዝኾነ እዚ ኩሉ ሓቂ እዩ ካብዚ ወፃኢ ሓቂ ዝበሃል የለን ካብዚ ወፃኢ ሓቂ ዝበሃል የለን ስለዚ እምበኣር ሓቂ ክርስቶስ ሓቂ ክትፈልጥዋ ኢኹም ንሳ ድማ ሓራ ከተውፃእኩም እያ ይብል ነታ ሓቂ ክትፈልጥዋ ኢኹም ንሳ ድማ ሓራ ከተውፃእኩም እያ ሓራ ክንወፅእ እንድሕር ደሊና ሓቂ ምስ ንፈልጣ ጥራይ ሓራ ክንወፅእ ኣይንኽእልን ኢና ሓቂ እንተዘየለ ሓቂ እንተዘየለ ሓራ ክንወፅእ ኣይከኣልን ምክንያቱ እቲ ሓቂ ክትፈልጥዋ ኢኹም ንሳ ድማ ሓራ ከተውፃእኩም እያ ይብል እግዚአብሔር ኣምላኽ ሓራ ክወፅእ ዝደሊ ሓቂ ክፈልጥ ኣለዎ ሓቂ ድማ ክርስቶስ እዩ ንክርስቶስ ምስ ንፈልጦ ኢና ናፃ ንወፅእ ንክርስቶስ ምስ ንቅበሎ ቃሉ ኣብ ውሽጥና ምስ ነእትዎ እቲ ቃሉ ብርሃን ኮይኑ ነቲ ውሽጥና ዘሎ ፀልማት ንኽርኢ የኽእለና ማለት እዩ ነቲ ውሽጥና ዘሎ ፀልማት ክንርኢ ምስ ከኣልና እቲ ክንገብሮ ዘለና ድማ እቲ ሓቂ ተፍልጠና መንፈስ እግዚአብሔር የፍልጠና ማለት እዩ ብከምዚ ድማ ነፍስና ካብ ፀልማት ሓራ ክትወፃሎ ትኽእል መገዲ ትስጉም ኣማሲኡ ድማ ሓራ ትወፅእ ነቲ ሓቂ ክትፈልጥዋ ኢኹም እሞ ንሳ ድማ ሓራ ከተውፃእኩም እያ ይብል እግዚአብሔር ኣምላኽ ወዲ ሰብ መን ምዃኑ ብዘይ ምፍላጡ ናቱ ባህሪ ብዘይ ምፍላጡ ውሽጡ እንታይ መልኢ ኣሎ ብዘይ ምፍላጡ ሓቂ እውን ብዘይ ምቅባሉ ካብ ኣምላኽ ዝርሕቕ ቁፅሪ የብሉ እቲኦም ሓቂ ዝፈለጡ እቲኦም ሓቂ ዝተቀበሉ እኳ ብክንደይ ተጋድሎ እኮ እዮም ዝሓልፉ ነቲ ሓቂ ክሳዕ ዝለብስዎ ማለት እዩ ምክንያቱ ኣማሲኡ እቲ ሓቂ እኮ ከምዚ ጃኬት ለቢሰ ዘለኹ ክንለብሶ እዩ ዘለና ምክንያቱ ሓቂ ሂወት እዩ ንባዕሉ ክርስቶስ ሂወት እዩ እንታይ ይብለና መሲልኩም እቲኦም ብክርስቶስ ተጠመቁ ንክርስቶስ እንታይ ገይሮሞ እዮም ለቢሶሞ ክዳን ዳኣ ድዩ ክርስቶስ ከም ክዳን ክንለብሶ ማለት ድዩ ወ ከም ክዳን ኢና ንለብሶ ንክርስቶስ ከም ክዳን ኢና ንለብሶ መንፈስ ክርስቶስ ከም ክዳን ኢና ንለብሶ ብፀጋ ኢና ንኽበል መዓስ እዩ ዝግን ሓቂ ምስ ፈለጥናያ ሓቂ ውሽጥና ምስ ኣተወት መንገዲ ሓቂ ምስ ከድና ኣብ መወዳእታ ነቲ ሓቂ ንለብሳ ማለት እዩ ንክርስቶስ ንለብሶ بارس حق نفتشها أتي حق فتشها تدليا بزي حقي ناس النتاي زي إيواج كابكونا بزي حقي كدحن زي كقل كابكونكو موتي حقق هيوتي كابكونت كلفسا زلني كابكونت كمتن العلي كبهجان كدليان كفتشان كناديان كوي زلن مالتي
حقي إذا بحري زحازت اندحر كوينو بمولو لبين بركناري علني أي مسلوكم كنادي هاي زلني مقدن حقن هيوتن أنا إياه كاله منقدي يقول كريستوس نسو تي منقدي حق نسيو اتي هيوت نسيو كاله حق يلن كاله كنكورو زلنا منقدي يلن كاله كنلبسو زلنا هيوت بزي كريستوس يلن مباركس إذا كاب كونه كريستوس كابينا نرخبو أب قالوا نرخبو أب قالوا نرخبو كاب كنا نتقالوا ننببو تيوم كنا نبب نقل مالتي قالوا ننببو انتهي بلنا دما نسمع او እግዚአብሔር በዚህ ቃል ሐቅ ገርካ ድማ ምርሐኒ ንበሎ እግዚአብሔር አምላክ ምርሐኒ ንበሎ መሪሕነት ካብ ሰብ ከይትጽበዩ ብዘይ ገድስ ትሰብት መኒ መሪሕነት ካብ ሰብ አይኮንና ንጽበዮ ንሕና ካብ ክርስቶስ ኢና ንጽበዮ ሕያዋይ ጓሳና ንሱ እዩ ካልእ ጓሳ የብልና ሕያዋይ ጓሳ ክርስቶስ እዩ መምህርና ክርስቶስ እዩ ሰብ መምህር ክኸውን አይክእልን እዩ እቲ ዝምህር ትምህርቲ መሃሪ መምህር ዝበሃል ክርስቶስ እዩ እቲኦም ካልኦት ልኡኻት እቲኦም ካልኦት ክርስቶስ ዝለኣኾም እንተልኢኽዎም ኮይኑ ማለት እዩ ቃሉ ክዛረቡ ቃሉ ክነግሩ ልኡኻት ኢሉ እንተበሎም ከም ሃዋርያት ማለት እዩ ሃዋርያት ተላኢኾም እዮም ባዕልና ቃል አምላክ ክንሰብክ ሙሉእ ዓለም ክንኮልልና ኢሎም ንነፍሶም አይኮኑን ልኢኾም ክርስቶስ በብኽልተ ገይሩ ለኣኾም እዩ ዝብል ቃል እግዚአብሔር አምላክ ልኡኻት እዮም ስለዚ እቲ ዝምህር ዘበለ ኩሉ እውን ዝተላእኸ ክኸውን ኣለዎ አንተ ኣብ ሶሻል ሚድያ ወፂኻ ዘለኻ ኩሉ ቃል አምላክ ትምህር ተላኢኽካ ዲኻ መልእኽቲ ለካ ዲኻ ብእግዚአብሔር አምላክ ተላኢኽካ እምበኣድከስ እግዚአብሔር ኪድ ተዛረብ እግዚአብሔር ቃለይ ኣሕልፍ ዝብል መልእኽቲ እንተዘይመፀካ እሞ ከዓ ኣብ ሶሻል ሚድያ ተረኺብካ እንተለኻ ተጠንቀቕ ተጠንቀቕ አንተ ሓወይ ተጠንቀቕ ብዘይገድስ መን ኢኻ ማለት እዩ ካህን ዲኻ ዲያቆን ዲኻ ወይ መምህር ሰባኺ ዲኻ ዝኾነ ሽም ይሃልወካ ምክንያቱ ነቲ ሓቂ ክሳዕ መወዳእታ ኣይክተፅናዕን ኢኻ ልኡኽ እንተዘይኮንካ ማለት እዩ ብሓቂ ድማ ኩሉ ግዜ ክትምስክር ኣይትኽእልን ኢኻ ምክንያቱ ንሃዋርያት ክሰዶም ከሎ እግዚአብሔር አምላክ ጸጋ መንፈስ ቅዱስ መሊኡ እዩ ሰዲድዎም ጸጋ መንፈስ ቅዱስ ሰመለ ጥራይ ብሓቂ ክምስክር ዝኽእል ምንም ሰብ ወፂኡ ዋላ ንፉዕ መምህር ኮይኑ ቃል ሓቂ ክምህር ብጸጋ መንፈስ ቅዱስ ሰመለ ሰብ ጥራይ ከምዚ እንተዘይኮይኑ ዋላ ንቅዱሳን እግዚአብሔር ክነሳድድ ኢና ማለት እዩ ወንጀል ክነልብሶም ኢና ማለት እዩ ምክንያቱ ይተላእኽካንያ ኣብቲ ሚድያ ወፂ ዘሎ እቲ ቃል አምላክ ዝዛረብ ዘሎ መን ከም ዝኾነ ይትፈልጥ ኒኻውን ስለዚ ኣሳዳዲ ኣሳጓጉ መከራ ኣጽጋቢ ነቲኦም እግዚአብሔር ዝለኣኾም ነባጊዕ መከራ ተጽግቡን ክትከውን ትኽእል ኢኻ አንታ ቃል አምላክ ክትምህር ወፂኻ ዘለኻ ንሱ እውን እንተዘይገበርካ ምእንቲ ሓቂ እውን ክትዛረብ ኣይትኽእልን ኢኻ ገጽ ሰብ እንዳረኣኻ ኢኻ ክትከይድ ገጽ አምላክ ርኢኻ ኩሉ ግዜ ክትዛረብ ትብዓት የብልካ እምበኣር ነዚ ቃል እዚ ትሰምዑ ዘለኹም ኩሉ ኩላትኩም
ተስፋ ይገብር በዚ ቃል እዚ እግዚአብሔር ተዛሪብኩም ኸው በዓል ተስፋይ ቃል አምላኽ ንምንታይ ኢና ንሰምዕ እንታይ ስለ ዘለና ኢና ንሰምዖ ዘለና ህይወት ክንረኽበሉ እምበኣር እቲ ቃል አምላኽ ዝዛረብ ዘሎ ከም ቃል አምላኽ ዲ ዝዛረብ ዘሎ ክትፈልጦ ግቡእ ሎሚ ወንጌል ከምዚ ጌርና ነንብቦ ኣብ ቤተ ክርስቲያን ይንበበልና ወንጌል ነቲ ክንበብ ፀንሐ ወንጌል ምስ ተወድአ كديلكا خا نتقال تتفرسو اما كل بتخرسيان كم زي غيركا تقال حق تنبب اب قدم سمالتي وانجيل تنبب وانجيل مستودخا نتي زنببكاي وانجيل كا تفرسو اتبولص منفساو زبحال زي يزغبر لهم بتخرسيان كله كهانو يكون دياقونو يكون ممهورو يكون مالتي كساب كندي ديابلوس عمرنا ادنزيزو نزو ولدو زي بتعمي زغرمك ولا بهيوتي كريو خلو بتعمي نفسي يزدنقصاله بتعمي يزدنقصاله سلازم بقار اتن احنا ندليو كنسمعو وي كسمعنا زخولو سبات زي كنا كننادي زلنا هيوتن دحنتن كنركب ات እግዚአብሔር አባና ዘልየ ዘሎ ህይወት ምን ንኽነብሮ እንተ ኮይኑ حق ቃል አምላኽ ዝዛረብ ሰብ የድል حق ተሐምም ትጉዳ ተሰንብድ ተፍርህ ዝድለ ዘሎ حق ምክንያቱ حق ክትፈልጥዋ ይኹም ንሳ ድማ ነፃ ክተውፃኩም እያ ወዲ ሰብ ኣብ ብዙሕ ማእሰርቲ እዩ ዘሎ ودي سب أبوزح مأسرتي يزلو كابز مأسرتي زناس أخوات تخينو حقي يعتدليو أتي حق أنت زي فلتا كام مأسرت أخوات سلا زي كل نزل سلا زي فلتا أيو إكزابير حقي خطفلت وايقوم نسادم ما حراق توصاكم يا زبال سلا زي تي حقي خاء مفلات مالت من باب مالت هيكونا نعو يكون نزول زلو إكزابير حق خطفلطوا ياكم بجبراوي فلتات مالتي بجبراوي فلتات بحسباوي فلتات وي نباباوي فلتات زي كونس جبراوي فلتات نبرب لكم كلهم زي مصحف قدوس حقيو مصحف قدوس سب كنبب كله ابا تخرسيان وانجيل كنبب كله كيدو نعو اندحرافريسو اب حق الله سبزي وي حق فلتا اي فلتا مخنياتو تحقي انبيبواي زلمبر تحقي يجبرا يلا حق ينبب يزلمبر يفصمو يلا تدفين يزلو عمرو وي دما بفلاط كونه يلو دما نت حقي انصار حقي يو علامه حجي زلو مالتي كابز وصا خونا يكلني وي سب عمرو تدفينو اتززاربون زنببون اتزغبرون ايفلطني زلو وي دما علامه حليو ات قال املاح اندانببه كونه يلو دما نت قال املاح بعلامه حيزو خا يفرس الله مالتي قال املاح بهيوتي كفرس بحرياوي بسغا سلازلنا دخوما سلازغنا كنبدل كنحط نخلينا قال املاح بتخرسيان كن كفرس ايغبو سلامنتاي ابتخرسيان زفصم بمولو نممن زصلو ነገር ስለዝኾነ ኣነ ናይ ውልቀይ ሓጢያት ንዓይ ዝምልከት ኣነ ዝወድቕ እምበር ንኻለ ኣይኮንኩን ዘውድቆ ኣብ ቤተ ክርስቲያን ዝፍጽሞ በደል ኣብ ቤተ ክርስቲያን ዝፍጽሞ خفو ግን ንቤተ ክርስቲያን ይዝልክም ማለት ነቲ ሰምዓካ ቃል ሞት እንተሂብካዮ ንዑ ሒዚ ይኸይድ ነቲ ሰምዓካ ቃል ህይወት ተሂብካዮ ከዓ ንዑ ይሒዚ ይኸይድ ስለዚ እምበኣር ሎማዓንተ እውን እግዚአብሔር አምላኽ لكع كمزي ترير كوحي امني خصبرون تدليخا بعبي مارتيلو يعري خاخا تزوطو እግዚአብሔር አምላኽ ድማ ከምኡ ገይሩ ከም ማርቴሎ ዝወቅዓሉ ሰዓት አኺሊ ስለምንታይ ኣዝዩ ልብና ተሪሩ ፍርህ እግዚአብሔር አምላኽ ዘይብልና አገልገልቲ ኮይና ነቲ ቃሉ ክንደፍሮ
ድሕር ዘይንብል ስለ ዝኾንና እግዚአብሔር አምላኽ ልክዕ ከም ማርቴሎ ኮይኑ ይወርደና ማለት እዩ ብሕልፊ ድማ ንመራሕቲ ሃይማኖት ብሕልፊ ድማ ነገልገልቲ ቤተክርስትያን ማለት እዩ ምእመን እኮ ሰላቲ ቁኑዕ መራሒ ስላን ብምስአኖም ግን ንስኹም እውን ንሕና እውን ነፃ ኮይና ማለት ኣይኮነን ኣብ ቅድሚ እግዚአብሔር ምክንያቱ እግዚአብሔር ቃሉ ካብ ሃበና ኩሉ ሰብ ኣብ ቅድሜና ዘሎ እግዚአብሔር ንፈተና እዩ ዘምፅኦ ንኣምላኽ ክንእዘዞ ዲና ወይስ ነቲ ቅድሜና ዘሎ ሰብ ኢና ክንእዘዞ እቲ ቅድሜና ዘሎ ሰብ እኮ ካብ ኣብ ፍቃድ እግዚአብሔር እንተሎ ጥራይ ኢኻ ትእዘዞ እኮ ካብ ፍቃድ እግዚአብሔር ወፂ እንተሎ እኮ ብያ ኢኻ ትብሎ ተፀጋዕ በዚ ተፀጋዕ ኢኻ ትብሎ ስለቲ ቃሉ እግዚአብሔር አምላኽ ዝኸበረን ዝተመስገነን ይኹን ናይ ሎማዓንቲ ትምህርትና ኣብዚ ይኣክል ኣብዚ ዝመፅ ዘሎ መደብ ብሕጂ ዝኣቱ ትምህርቲ ክሳዕ ሽዑ ብሰላም ያጽናሐና እግዚአብሔር አምላኽ ስለቲ ቃላቱ እግዚአብሔር ዝኸበረን ዝተመስገነን ይኹን ንዝሰማዕኩሞ ኩሉ ድማኒ ህይወት ይኹንኩም ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ኣሕደገልና ካብ ክፉ ኣድሕነና እምበር ኣብ ፈተነ ይእትወና መንግስትን ሓይልን ክብርን ንዘለኣለም ናትካ ይሞ ኣሜን ኦ እግዝእትነ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ይብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸብኦ ሰላም ንብለኪ ንስኺ ካብ ኩለና ንስብርኽቲ ኢኺ ፍረ ከርስኺ ኢየሱስ ክርስቶስ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስህቲ ደስ ይበልኪ ሓጢአትና ምእንቲ ክሰረየልና ሕማም ኩሉ ሰብ ድማ ምእንቲ ክፈውስ ናብ ፍቅሪ ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን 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 ሰላም እግዚአብሔር ምስኻትኩም ይሁን